بس مثلا زي سؤال برضه. بعد هالمتاهة طقتني زودين بعد هالمتاهة قرني لا يكشي جميلة خبر كذا طقتني سمع كل ده كم حنا دمتي هو حميد ابن دمت اسمه صبح على ده هو صبي زلو سمي زودي يسم كبتاحتك هل أنا عايز يس- زملة يسمع للزربان كل ناس يسمع كله. هو ناس لا تبقى يطبقوا الشيء هاتفي شبابية بتقرني صحيف كله ده عارفة عامل ما يجرك رد أكي عامل بإنجلش خط زودي معنا صحية سخون نص بعد كون حال تنقر متأخي ترى نزلت لو جزاي ترى نزلت هل جرس تجده للصحفية إشي بعدي يعني وند ملكي نفسي بإنجلش ياخد جرك تصحفوا بإنجلش يعني سي بإنجلش سبيلينج جرك تصحفوا لهم بتقولين يردون أيام بون با كم جاء جرك ما على تحدث هاي تجتي كريبسي كل تبع عليك هنا ليه جينا تحدى أوكي هذا ريموف ريموف ذا جريه الشي بادية الرش نجينا صحفكو خلني خندي تزي دمت تزي اليو دمت يلن ولن نكتح مالتي تاريخ أها عند زمري حر تحفي سدد لك بس يا أيه لينك قاعة سرر اللي فيه ويكعا ينافد كل نقرن بيدو الله يا أي تبصي ولا خبر تحرك أسدد لك رأي أنت تحسي تجتي خطه هاي كلتي يكو حنكم من صحيح نيا وريد كي تلملسي بين كورج تحت وريد كي تلملسي هذا يبس كل ترى عليه حنان الله ريموف لك وريد كي تلملسي اكسايد كي حرش دحر من نافتا سلم مالتي الله خليفي ولا الله تجتي هو حد دحر يعري نانا دحرين دحر ناناتي مالتي نصدقوا في تليخ أنا تاجر لنا كرسي سمري كوداي حريت جمال هيلو كويس زينا يندهنا هذا تجنن لي كندنا متى بعدي أي كيل على الدر أكتر بس تماري على النت
if like this كتير أي نسكن if ها like if like is ሀምሳ ማለት ጨረስኩ ማለት ነው። በፍጥነት አደርገዋለሁ። አይ በፍጥነት ደግሞ ወስደን እንዴት ባዲዬ ምን ይደረግ? እሺ ባዲዬ እሺ እሺ خير يا سؤال مين وات comment اوكي اوكي دمرين minute writing comment ኦኬ ሌትስ ጎ ጀምረኝ ነው የሚለኝ በፍጥነት አድርገዋለሁ። አይ ተይዙላ ኮመንት ከይፀሓፍኩ እየ ቀልጢፈ ከድምረክን እየ عشان لايك بالجوال ولا الحمى الحين فرنا ايه ኣበይ ከይነ ክፅሕፈሉ ንኣነ ክፅሕፈሉ ወይ ትራንስሌት እናገበራ ድዩ ዝፅሕፋ ዘለዋ ግዲ لا እሺ ንገር እንታይ ኢላ ፅሕፈሉ ገለገለ ሰሊ መሃርን ድንግል ወተሰሃልኒ በዘመኑ መሃርን ድንግል ወተሰሃልኒ በዘመኑ ለእመ መሃርን ለእመ መሃርን ሰሌ الله أكبر وين وريت ده انتي نامي تدي في طاقتي نعي نعدي اسمع أقول اسمع السلام عليكم اسمع أقول السلام عليكم
آمين. آمين. أبونا ذو السماوات يتقدس اسمك تمثل منجستك ويكن فكرك كما في السماء كما هو بمدر ሲሳየን ዘለለዕለትነ ሀበነ ኅድግና አበሳነ ወኢትከልክለነ ከመ ንሕነግ አበሳነ ወተባባአነ እግዚኦ ውስተ መንሱት አላድኅነነ ወባልሐነ ኩለከ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ በውእቱ ማርያም ሰላም ለኪ እመርኅተ እግዚአብሔር ጸባኦት ሰላም ለኪ ብርክት አንቲ እምአንስት ወበኩለኪ ተፈሥሒ ፍሥሕት ኦ ማርያም ተጸግአ እምሕረት ስእልቲ ሞገስ እግዚአብሔር ምስሌኪ ሰአሊ ወጸልዪ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስሕብ አሜን። ሰላም ለኪ ዘንሰግድ እምኔኪ ማርያም እምነተሰ ወቃቸ ማርያም ወተማኅፀነ ፍሬ ወኢያቄም አቡኪ ማኅበረነ ወሀገሪት ሕይወትን እንጭረሰነ ዓለምን ድንግል ማርያም ቅድስት ወላዲተ አምላክ አሜን። ጸሎተ እግዝእትነ ድንግል ማርያም ወላዲተ አምላክ ተአብየነ ስለ እግዚአብሔር ወተሐሰነ መንፈስ በአምላኪ ወመድኃኔ እስመ ርኤ ሕማማ ለአመቱ እነሆ ለእግዚእስያ ክበጸነ ኩሉ ትውልድ እስመ ገብረ ሊተ ኃይለ አብያተ ቅዱሳን ወሰላም በስሩደት ወለለ ይፈርሁ በኃይል በመዝራት ወዘረውም ለለ አብዮ ህሊና ልቦሙ ወለተጠምዱ መናብርቲሆሙ አእምሮ ዘተነዋጽእዎሙ እማይከት ለሩባን ፈኖ ማራቆም ለመናብርት እስራኤል ተዘክሮ ሳህሎ ዘይብሎም ለአቡነ ለአብርሃም ወዘሩ እስከ ለዓለም ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ለዓለሙ ለዓለመ ዓለም አሜን። በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እመብርሃን አዴ ልሳን ኮይኒ ቅዱስ ሚካኤል ገብርኤል በየማነ ጽጌ ቀሙኔ ንአምን በአብ ወንአምን በወልድ ንአምን በአብ ወንአምን በወልድ ወንአምን ንአምን በመንፈስ ቅዱስ ወንአምን ንአምን በመንፈስ ቅዱስ ንአምን በአብ ወንአምን በወልድ ንአምን በአብ ወንአምን በወልድ ወንአምን ንአምን በመንፈስ ቅዱስ ወንአምን
ንአምን በመንፈስ ቅዱስ ንአምን ብአብ ወንአምን በወልድ ንአምን ብአብ ወንአምን በወልድ ወንአምን ወንአምን ንአምን በመንፈስ ቅዱስ ወንአምን ወንአምን ንአምን በመንፈስ ቅዱስ ክንፉ ጸለላ ክንፉ ጸለላ ክንፉ ጸለላ ክንፉ ጸለላ ክንፉ ጸለላ ክንፉ ጸለላ ተፈስሒ ለማርያም ይቤላ ተፈስሒ ለድንግል ይቤላ ተፈስሒ ለማርያም ይቤላ ተፈስሒ ለድንግል ይቤላ ክንፉ ጸለላ ክንፉ ጸለላ ክንፉ ጸለላ ክንፉ ጸለላ ክንፉ ጸለላ ክንፉ ጸለላ ተፈስሒ ለማርያም ይቤላ ተፈስሒ ለድንግል ይቤላ ተፈስሒ ለማርያም ይቤላ ተፈስሒ ለድንግል ይቤላ ክንፉ ጸለላ ክንፉ ጸለላ ክንፉ ጸለላ ክንፉ ጸለላ ክንፉ ጸለላ ክንፉ ጸለላ ተፈስሒ ለማርያም ይቤላ ተፈስሒ ለድንግል ይቤላ ተፈስሒ ለድንግል ይቤላ ተፈስሒ ለማርያም ይቤላ ተፈስሒ ለማርያም ይቤላ ተፈስሒ ለድንግል ይቤላ አሜን። በረኸትን ጣዕምን አዶነትን ናይ መብርሃን አዴና ናይ ቅዱስ ገብርኤል ምሕረትን ቸርነትን የቕለታን ሓለዋን ኩሉ ናይ ጋስ ዓለም ስላሴ ቦይ ይሕደረና ዝወደቐ ዝነጠበ ብኣፈ ቅዱሳን ትበሃል መላእክት ታርመለይ ስለ ቃላቱ እግዚአብሔር ይመስገን። መድኃኒቴ እንኳዕ ደህና መጻእኺ ባድ ማይ ብራዘር ፀጊተይ ዘውድዬ ናበለት መድኃኒቴ እንኳዕ ደህና መጻእኺ እዋ سمعك إنه ዝማሬ መልእኽቲ የስምዐና እግዚአብሔር አምላክ ጸጋ በረከት ይሁን። آمين ፀጊተይ ንኹላትና ሶራ ዝረአየ ዓይኑ ይብራህ እማዕ ፀሓት ትምህርቲ እቲ ስራሕ የብሎምን ሓቂ ወጋሕታት ናይ ከይዱ ክንደይ በፂሑ መድኃኒተይ እስከ ረአይ አይ እግዚአብሔር አምላክ 390 በፂሑ ነይሩ የእየ ነይረ ትፅሕፍ ኣለኹ ማለት ድሞ ሕጂ ኣነ ድኸይ ናይ ዓንተ ወይ ከዓ ስለድልኻ ኣዲ ድማ ሸር እንደበለይ ናፍቲ መድኃኒተይ ሸር መበል ናፍቲ እንታይ ወደይ ናፍቲ መሰንጀር መብራን አዴ ልሳውከኒ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሙሴ ዘርያ በደብረ ሲና
ሙሴ ዘርያ በደብረ ሲና ሐመልማላዊት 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 ድንግል ማርያም ሐመልማላዊት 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 ማርያም ድንግል ሙሴ ዘርያ በደብረ ሲና ሙሴ ዘርያ በደብረ ሲና ሐመልማላዊት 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 ማርያም ድንግል ሐመልማላዊት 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 ኪዳነ ምሕረት ሙሴ ዘርያ በደብረ ሲና ሙሴ ዘርያ በደብረ ሲና ሐመልማላዊት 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 ማርያም ድንግል ሐመልማላዊት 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 ማርያም ድንግል ሐመልማላዊት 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 ማርያም ድንግል አሜን። ማራናት በረከታ ያህደረና ለዓሉ እግዚአብሔር ይመስገን። ሰባፍ ወሰንት መላክ ተአረመና አሜን። ወይ ጎራሬ ጸጋ በረከት ይብዛልክ ሰለህ እግዚአብሔር አምላክና ዘመርክ የንብርክ አሜን አሜን። ሀላፍና ዘመርት ተፈጸመ ክንፉ ጸለለ ለአሁን ሲዘምርክ ያን ደሞ ካለልክ እንዴ መድኃኒተየ ሀፍተየ ናበለዩ ባድዬ መድኃኒት የበለኸኝ አንተ የየኸው ልታሞተን ባድዬ የኛ ወንድም እንወድሃለን እናከብርሃለን። የኛ መልካም ወንድም ሕጂ ኪያር ደቂስ እንዴ ማለት ብስር ያበላ ጠጊተ ያው መጽሐፍ ኮመንት ረአይኩም መለስ እየ እሺ ከየት ድንጊ ሓረሻ ድንጊ ናበይ ድኸይ ናብ ቴሌግራም ድኸይ ኣለኹ ህወ ኣይወዳእኹም እንዲኹም ክምለስ እየ ኣለኹም ዶ እንዳተጫወትኩም
ماشي. طيب دي ما يبرزوا غيدي انت حتى زلهم تجاتو. بسم الله سمعوا سارة مثلا سمعنا ولا تجتي سمع له هو بعدين قالت له بقى حدا كي رئيس ناوي كيدو لك سمعتي بعد سبحان لازم أطلعك لا أقولكم بالي شيء يلا تأمل جديد إنها خمس لي علىهم لهم تايم انتايو وينكم تتجاوزن ده سلي عميت سلي عميت لا تقول لهم قال له نفس لازم تليجرام ميرا ودي هدي هاي إنهم جنان هلا تصح بالله هاي ياخدوا نيبات تصفى سلاسي نصف ثلاثة نيبات تصفى سلاسي آه. ساعتي وصدق كادو ساعات راح وين الله حبي هذا بس زير إن ناخذ نقول على خمسة اللغة تسمعني لك معي هو كنت يطيح لي كله 4 ساعات أنا في فرح لك صدق سمعني لك آه.
እየፈራሁ ነኝ እባክሽ። كنت لنا ክልተ ደ ተሰቂለኒ ሓደ ሰሊ أنت ወይ ፀጊተይ ክምለስ ፅንሕ ማሓንቲ ግዜ መፅያ قمحي أنا غورن ናበይ ድምፀ ይጋጋም ለ እሺ እጅኻ ዋይ ይድገም ድምፀ ሰኒ أنا غورد يطلع بسم الله ፀጊተይ እንተይ ደኣ ብክልተ ደይብኪ ሓደ ሪሞት ኣነ ሓንቲ ከምኡ ኢሉኒ ንዓይ ሓደ ሪሞት ፅንሐስከ أيوة حج እጅኻ ድምፀ ይምለስለ ها حجون أنت وقع من يرناتي وريدك ندري يوم وريدك نيرك دو عندي أبتحمو أو وريدك تمانيسة أنا تحسيت ما أنا بدي كده لسه عم أبي نسيت زي أنا بتحس إنه شو مثلا اسمه إيه ماما لاموتو نوم إذا سيستم كل طول اسمه كمان تاني ما كل سنة وصار الناس بدأت الليل فرهو قبرها لكم مزرعة وزرعوا اللي أبيه لنا بمونة هي منابرتهم عافية من السنوات سبحان بركة لربنا كلهم أراكم منا وتوقف في إسرائيل فإن تذكر صالح زي من لا أبوان لا أبرا ولد رسول الله سماوات أبوه إذا يوزل فننا أنا وأنا أنا
ربنا كريم. حرشي شتقتي نعملي مدهنتك أكو على هالوطاغي أركيب كنا نعيدك ولا نسي لو صبحت كيف زي نعنى ودي ديو ودي مال ديو بدي إن في فينش أنت ودي دي نعم ودي طيتي نعدي وين مدهنت ماشي مدهنتي طايرة خيكي معلولة بلدن لغي طرح كين على الناس قلت قرعي ونت ودي دي حجناتي هتقلين كزالة رسل حجي my channel okay thank you so much buddy thank you so much my brother رانيتنا عند طيبة كياريس ناوي كيري خون كنفوز أننا كنفوز أننا كنفوز أننا كنفوز أننا يا ماريا تفسي ناي ماسنجر 400 حسيت 5 احكي نعيد خملانيتي نعيد نعيد أيو حجة زيكتي عبالك وريد لازم وركين مريته بسم الله بسم الله الرحمن الرحيم سلام لك سلام لي زهر صاحب ميحو كم يسألني نعم حبتي
እግዚአብሔር ይመስገን መድኃኒቴን ቋድ ሓመፅ ኣኺ ሓመድ ኔትወርክ ካዊና ዋይ ኣሜን ኣሜን መድኃኒቴ እግዚአብሔር ይመስገን 420 ሪእኽዮ በፂሐ ክንዳይ ኮንኪ ናይ እስኺ መሰንጀር ከዓ ናብ መሰንጀር ሸርወል እያልክን ሓቂ ናይ መሰንጀር ሲብለይ ኢለኪ ወ 400 ስራሕ ሓደ መፂሕ ኣለኻ ዋ የለ ክንዲ ከፍቲ ዘለዉ ኣነ ዘለኹ ወፂሕ እኮ እየ ኣነ እውን እኮ ቀስ ኢለ ሽተት ኢለ ኣነ እኮ ጋሻ እንዳሃለኹ እየ ዋይ ይርኢ ኣለኹ ሲ ምንም ኣይጠቕምን ኣነስ በቃ ኣነ እውን እኮ ብቐዳማ እየ ወፂሕ ካብ ውፅእ ሰሙነ ድየ ዋ ናካልኣይ ሰሙነ ይመርሐይ ኣነ ሓቀስ ኢለ ክልተ ሰሙነ ገይረ ሽተት ኢለ ምንም ወላ ኣነስ ኣይፈልጥን እውን 4 መዓልቲ ድየ 5 መዓልቲ ከፊለ ቃጨንስ ደስ ዘይብላ ወፂአ በዓለይሲ ታኬን ዘይገፍዓና ጥዕንኬ ታቂ ዝውፅንየኒ ኢለ ከዓ ሞባይል ተበላሽኒ እሞ ንእትዋኒ ተዋለሽኒ እሞ እትኒ ነየር ክልጦላ ማለት እዩ ፈቲያትኒ ካብስ በዓልተን ዝኾነ ዘራ ተዛሪበን ኣነስ መልሲ ዘይዕገብ ولا عندك ولا هنا مسولف እዋን عشان مكيف بس ፀጥ ምሰወልኩ እዋን ሪሞ ጌረና እኔ ዓብይ ስልጣን ዝረኸባ ግዲ መሲሉ ወይ ነስተዋይነት ريمو ወ هاي هذا ريمو فو عاد ريمو بيت غور በዓለይ ወፂአ ሲብለከ ኣለኹ መጀመርያ በዓለይ ወፂአ ካብኡ ዝኾነ ዘረባ ተዛሪበናኒ ኣነ ከዓነ ኣይከውንን መልሲ ዝዕግብ መልሲ ይሃብዎን ኢናይ ከምታ ትፈልጥኒ እያ ሓፍተይ ካብኡ ብድሕሪኡ መድሃኒት ዝብል ነቐፌታ ስለ ዝበዝሕ ዘሎ ኣብ ሰዓትክ ስለ ዘይትዘርእ ዘለኸይ ፅባሕ ኣይትምደብን ኢለናኒ ኣተን ሓተይ ደስ ዝበለከን ግበራ ንኣጋእዝተ ኣለም ስላሴ ቦይ ኣሚነ እምበር ንኣክትን ከፊተ የከፈትክዎን ቲቶ ብደስ ዝበለከን ግበራ ኢለየን ኣነ ከዓ ርእሰይ ሓይመ ኢለየን ኣነ ከዓ ካብኡ ካሊእ መሰንጀር ከፊተን ማለት እዩ ናብቲ ካሊእ መሰንጀር ኣይመደባንን ካብቲ ሊፍቲ ለወፂ ኣነ ከዓ ካብቲ ናይ መጀመርያ ሊፍቲ ለወፂስ ኣነ እውን ኮ መድሃኒተይ ኣይጥዕምን በቃ ርእየ ክልተ መዓልቲ ገለ ውዒለ እምበር ብዙሕ እውን ኣይገበርኩን ኣይፈልጡን እውን ብጣዕሚ በለ ርእሰይ ብስራሕ ሓይመ ይብለካ ኣሎ ክልተ መዓልቲ ድየ ሰለስተ መዓልቲ ክልተ መዓልቲ ኣነ እውን ከምኡ ሰለስተ መዓልቲ ከውን እየ ዘይረ ዋ እንታይ መድረኪት ሓደ መዓልቲ ርእሰይ በቃ ሕሙኒ ካብ ንጎስ ተተሓዛስ ናብቲ ምስዓተን ስንፍልና ዋይ ባልቀሺ እኮ ዝነበረ ምንም ኣይጥዕምን ምስትናትና ከዓ ማይ ጭንቂ ኣብቲ ተረኺብካ ከዓ ንባደይ ዓድመ ጥዕና ሃበልና እምበር ካብኣተን ስምሓረና ዋይ ንባደይ ይኽለአና እውነት ናይ ማነ ዋይ ድሓን ነፍሲ ይምልአልና እምበር ኣብነተይ ወዲኡ ድይባ ክንደይ ነርኪ ድሕን ወዲኡ ድዩ ፍንሽ ንጉሆሲ ዝርአ ዘይብሉ ፍንሽ ፍቅርቲ ሓፍተይ ፅሒፉ ገዲፈዮ ፅሒፉ ገዲፉ ብሩኽ ቀን ይኹንልካ ገለ ፅሒፉ ድሓር ብር የብለኹስ 5 ሰዓት እንተታይ ኣባዝያ ሊንኪ ደሊ ተይድያ ትብለላ ደሊትዮ እዩ ዝኸውን ኣንተ ባዕልኻ ይድለት እምበር ንስኻ ይኮን እንስሳ ይኮነት እንትድልቶ ናይ ባዕላ እያ ሰዲዳ ነይራት ናይ ባዕላ እዩ ሰይዳት ንምንታን ናብኡ ክትወስደባድ ዋእትፎ ይፈልጦ እንዲ ገዝኣ ንኣና እኮ ይፈልጠና ገዛና ግን ኣይተደለተን ብኣይ ግን ኣይተደለተን ይብለን ኣሎ ሕጂ ኣነ ደጊመ ድሕር ኣነፅፍየዮ ብሎክ ትኸውን ወይ በቀደመታ ጓል ቅድስቲ ኣርሴማ ብርሃን ብሎክ ኢለያ ጓለይ ከመይ ገይረ ክምልሳ ንሕና ናብ ጎግል ብመሰንጀር ደወለለይ ኣድፍረን ሕተት ንሞ ንኸርየኪ ኣንቲ ንሱስ ይፈልጦ እየ ካሊእ ዳ ጠፈአኒ መርሱስ ይፈልጦ ነይረ ዋይ ጓለይ ትፅሕፍ ነይራስ ቁፅሪ ፅሒፋ ሕጂ ኣነ ሓወል ሓንቲ ይፈልጣ ቁፅሪ ትፅሓፍ ገለ ስለ ዝብልኩም ንሓደ ግዜ ንበዓል ወጋሕታ ገለ ኢሎምኒ ዋይ ሕማቕ ይባል ዝኸውን ገለ ኢለ
شو أطفي لي طفقت أنا خاطفة بلي كطفق بلك لي إيه ፀገሜ መቸም ዝኾነ ከቢድ እዩ እምበር ግሩፕ بصرينا ብጣዕሚ مكيدا ዘፅየፈ ወላ ሓዲሲ ስራሕ ነይሩ ከትን ነይራት መፅየ ዝረግረት መፅየ ናብዚ መፅየ ኢላት ነይራ حاجة أعطيتي آتيا مالتي أنا وصلته بد ኣይ ቦነስ ኣነስ ብጣዕሚ እዩ أي ዝስከፍ ኣነስ مدهني على ከሰክፈኒ مأبي የለን ኣይ ቦነስ ቆርተይ ሓበሻስ ክንስከፍ ኣለና ብሓደ ወገን هنا من قبر حاجة خكي ወላ باد نانا يوعي هنا ነማኒ ቦነት እንድዕተን ካልኦትን ከማና ዝመናጠለን ፈንናትና ገዲዱ ቦነት ኤድሲ ተተቢልና ተተስማዕሚዕናስ ሓደ ሓደ መዓልቲ ምን ችግር የብልን ወይ ከዓ حاجة أنا تصح ክልተ أي ሓደ إثنين መዓልቲ مسؤولنا ليين بري ما أتخن بقولك من ክልተ ሓደ ما መዓልቲ ንብስራት ፀገም እዩ ብስራት መሊኣ እያ ሓደ ሽሕ ናይ هو ብስራት ኣነ دحر ይዛረብ كا ምክንያቱ ናይ مدهنتي ተመሊእና ችግር የብልን أو صنحنا بلنا من إنسان مكيل على الناس دعي أنا سفري حلو ما أنت ሞታውኩን تجابري ሞታውን ገድፎ نو تبا دبا مدمار معلت ندحر دميرنا دحي وسطوا ወይ برا ዘንድዕ ዝረብ بتاورات ኣምላኽ خوينا ኣበይ እዚኣተን ነይ ይውሰድለይ بتاورا እምበር تبقى ዋይ الصبح ብእውነት ትማሊ وعينا ሰብዓ بتاع ቅርሺ እዮም እኮ ሰብዓ ቅርሺ ከዚድ ሰብዓ ሰኪዮም ወሲዶምለይ ናይ ቅድሚኡ ክንደይ ቆፅሮ أنا حجر بعت مئة ملي إيه دخان ملي اللي دخان 421 መፂሕኻ ክንዳይ መፂሕኻ ደብረክ ኣሎ أنا سلسلة قليني رعنتو صي حجك يا رو سلسة أف سلسة يزلو مش ولا كنت ዋይ ናብ 4 ቀሪቡ ደስ መሊኡ ኢለ ኢና ሓሊፍና ትሬኒንግ ويلي ከዘይ ቀዲመክ ትሬኒንግ ክሽዑ እንተዘይበፅሕ ሎ ማዓልቲ ኢለ ማለት يدمر በልተመላለየ لي እኒኣ فوق መን ይድምረለን እናረእዮም ዝድምርዎ ኣለዉ ናቶም ማይ ጎደለን ክሳብ ሎ ማዓልቲ ناس الأمو ما جرش أنت هاي المسلك ولا كومنت كيرا أخو قلت اللي خدم مرك هاي حفتي فكرتي حجي قلت اللي خليلو يا وي جندحة ቀልጥፈልጦን ኢልያ ክስታይ هو ولا እንደንግበር كومنت كي تصحفكو ملء الكيين ኮመንት እኮ ዘፅሕፍ ነገር የብልን ብላዕሊ ኮይኑ እናረአየ ማለት እዩ ኮመንት ዳ እሞና ኣና እንዳከጫወት ኢሉ እንዳይፅሕፈለ እምበረ لايك ستمطي لايك ملء بالكي زخيت ላይክን بركة بس ሰብስክራይብን መሊልክ እዩ ዝኸይድ ካበይ እዩ حالي ዘውፅኦ ዘሎ جسي እዚ ኩሉ ሞባይል ሲ ካብኡ ይምፅዎ حاسي بيدي فلت رخي بيدي فلت سي سبعة لايك كير مجمرة معلتي መን ጌሩልክንሶ نسو مجمرة ኣነ ከሳ معكم تدمرن نخلصي سبعة ብኣሞ لايك سبعة ሰንቢደኒ سمط ብኣምሆ نير مرة ديلس فبصري نو بادي كوي لهني وايدو ክንደ እዩ 20 ዋኻ 50 ከባቢ 30 ኖርማል ሰብ ኣቢልኒ ማለት እዩ ካብኡ ንሱ 50 ዝኸውን ኣቢልኒ ክንደይ 80 ላይክ ርአንሲ ተጠጠጠጠ ኢለን ኣለዒንተን ማለት እዩ እና ዝሰሓቁ ወሰሓቅ እንደወይኑ እዩ ማለት እዩ قريب 80 كوي ላይክ من ርአንሲ مجمرة معك كو عصرت زي وطا لايكتي سبعة لايك كاوي مطي صح يا بلاكو بسر بسري سبعة لايك أمن سبعة سو مطي ليا لا نو بادي ويلان أنا بدخن نازلت لحن جنت ساعة ولا حنتي يوسخن لانس ناتيس ዋይ እናተይ እውን ይውስኸን ولا ዘለና بتي ሰዓት ولا ሓደ እንተመሊና بتترفي ችግር የብልን هو سلاس نديو مچم كاو ብናይ ሓደ نحوزي مدينة ይትጨነቕ ማለት أجيم እዩ يلا قسلنا كم تسمع معنا نخفته مالتي ንላፈን كفتنا ينحل هو نلافة بقولك بتخكلية لو ما عندي نات كفتات حديرنا صباحنا يبرهن كاو نهت أجي كاو ناتي هيك أب ዋይ معد እሳስ ብርሃን ንሕና እያኮ ሰለስተ ሞባይል ሒዛኒ እያ ብርሃን ኣነ ثلاثة ምስኪነይቲ ሓንቲ እየ እኒአሁ كلتنا أنا ንብኣ وانت ትድወል ما نحب ንብኣ سي ተብርስ سمع بلابتوب كفتات ليا عنتو توني خمنا ساعة كنا جل أنا سيب لي يهون كلتا طرح يوني كلتا فرق أنا عليه وخنا عاوزي حمش ساعة نشد فرق أن حديرنا واي ده 5 ሰዓት ደንጌር ክንትማሊ حمش ساعة فرق
واي محاورنا انكو عيريو قدفنا يكون دكسنا نكو تعمو ምንም يكون تسعة يوم كريم رموانا كثمات المركزنا تايفو تلويا እኮ ኣይሰማዕክዮ እንዲኺ ሜሮን ዝበለከን ሰብ ንጎ ሓደ ግዜ እንታ تحيلنا ሳብ ሕጂ 4 ሰዓት ድቃስ የለይ ድዩ ስራሕ የለይ ድዩ ዝበለክን ሰዓት እዩ ዝርእዮ ስራሕ والساعات يزر توزي كفيلنا ستاينا محلال فلنا سوي فلت هي نحنا لساعات ملئنا وخفيلنا حمد لنا سوي فلتن هو تراي أي واسري حمد مالتي ገና እኮ እዩ ኣነ ባዕለይ ዩቲብ ምንም ከምዚ ባዕለይ ስለ ዝነበርክዎ ንማንም ሰብ ከምዚ ከብርስ ኣይክእልን ኣይደልን በቃ ሓቀን እየን ሓቂ እዩ ጥቕሙ ዘይፈለጥናዮ ማለት እንታይ ከመይ ምዃኑ እንታይ ምዃኑ እንታይ ዩቲብ እየ ዝብል ነይረ ሳብስክራይብ ገበሩ ጀመሩኒ ገለ እንታይ ክገብረሎም እዩ ይብል ነይረ ሕጂ ከም ሰብ ከዓ ሓቀን እየን ሓቆም እዮም ፀጊሙዎም ሽሕንተ ውፅሒዳ ሽሕንተ ዘይወፅሒ ንድሕሪ ዝሕደግ ዳ ፀጊሙዎም ብሆነ ግን ገሊኦም ምስ ኣመል እውን ኣለዉ ካብኦም ላዕሊ እውን እንተኮይኖም ይብሉ ማለት እዩ ብድሕሪ ኢዳ ዝሮ ሰብ ርኢዩ ጥቕሙ ነገርካ ዓላማካ ርኢዩ ደው ዓብለይ ክገብረን ወስላ ዝሮ ኖ የብቃዕና ማፀገም ይውለይ ኣሜን ናይ ሰዓት እዩ በቃ ግን ሓቂ ሓደ እዩ ንብላ እሞ ወላ ሽሕቲ ተመሊእና ሕጂ ሳይድምረና እንታው እንድሓር ታው እንድሓር ዘይክድኮ እንታይ ፀጊሙኒ እየ ጥራይ ሻ ይብላ ኣለይምባ ኣነ ሽሕየ ደልየኒ ካብኡ ላዕሊ ስላሴ ይፈልጥ ወይነ ኣየጉድልን ሓቂ ሽሕ ተመሊኡ ካብኡማ የጉድልን ዝሮ ካብ ሽሕን ላዓል ተኮይነ ሽግር የብሉን ካብኡ የጉድልን ዋላ እንተ ጉደና እንታይ ፀጊሙና ሽሕ ደመሊእና ይነና እኮ ሽዑ ዳን ሰዓትና ንገብር እንዳተላፈና ተደሊና ደስ ይልና ግንስ ምሽታይ ኣብ ስረይ ሽሕ ተመሊእ ኣትን ኣይ ቅልቅል ይብልን ዩቲብ ትብል ነበረ ቅልቅል ይብላን እቲ ግን ወልፍን የወ ኮይላት ክብ ስራ እንዳይሰማዕ ያ እንድኸ ሰቀይት ዝብል ኮይለ ወአነ ንኣብነት ሕጂ ከማን ዘመውዚ እኒአው ንፋለጦም ዘለና ንፋለጦም ዘለና ናፍቆን ኮይል ናፍቆን ኣይዋ ክብለክ ናባልኩ በእውነት ሕጂ ለምሸት ከማን ስራ ዘይምስሲ በእውነት ኣብ ራስይ ብዓይኒ ክስታይ ሰቃ ከምዚ ትናፍቅ ኩሉ ሰብ ርኢ ተብልክ ፀገም ሶራ ኣይዋ ስራ ዳ እንታይ ዝብለኒ ናይ ቀደም ሰበይተይ ወጋሕታ ሕጂ ናይ ቀነየን ዋላ ኣይረኸቡን ወጋሕታ ስርየ ይፈልጥ ምስ ወጋሕታ ስዳሕና ኢና ወን ወይነ ኣነ ንፍሽክታ ሓበይ ዝቐለኒ ፍሽክታ ብጣዕሚ ዝቐለኒ በቃ ማለት ብጣዕሚ በቃ ዘብሸቆንስ ብጣዕሚ ዝቐለኒ ብሓፂርካ ኩሎም ማለት እዩ ጉሩሕ ዝበለ ወላ ንሃለወሲ በቃ ምስኡ ክዕልል ዝታሓና በቃ ኮይኑ ይስምዐኒ ማለት እዩ ምቕሊል ነገር ኮይኑ ይሓስብ ስለዚ ሓቀያ ማለት ብስብ ሓቀያ ወልፊ ካትዕዘካ እምበር ሰብትና ናፍቆት ሓቂ ሄዚ ከም ዝመሓበርና ሓቂ ናፍቆ ስለ ዘለና ፍቅሪ ስለ ዝነረኒና ዲኮና ክንፍለ ዘይንደሊ ዘለና እዚ ከዓ ተሕማቕ ገሪፍኪ ፍቅርተይ መድሃኒተይ ብስረይ ብስራተይ ክብሉ ከለዉ ብጣዕሚ በቃ ናፍቆቶም ሓልዮቶም ገለታት እንድሕሪ ትገብረክ ማለት እዩ ካብኣቶም ክትርሕቂ ዘይደልየኪ ዘይትደልዮ ማለት ኩሉ ነገር እኮ መድሃኒተይ ምስ ማንም ሰብ እኒአና የብልናን ካብ ታሕቲ ብትክክልና ምንስብ ወላ ሓደ የለን ዜሮ ባዲ ነርና ባዲ ንዕና ንዕፀዎ ፀጋ ዳ ከፊተላ ናብ ፀጋ እኮ ይኸይዱ ባዲ ዋይ በለ ንዕና ይሆና ማሳቀልና ክንመፅእ ንዕፀዎ ወላ ሓንቲ ሓደ ነፈረቃን ገይረ خلاص ኣነስ መድሃኒተይ ወላ ብዙሕ ሰዓት ገድልስ የብለኒ ልዕሊ ሰዓት እንድሕር ዘይወስድ ኮይኑ ብዙ ባይሕይሽ ብዙ እዩ ዝሕይሽ እኮ ላይ ቢላቶ ስራሕ ካብ ወ ውዚ ሓደ መዓልቲ 4 ሰዓት ከፊለሲ ኢላ 4 ሰዓት ይውኒ ኢላትኒ ሃይድ ኣመና ዓይዚ ሃበኒ
وأنت ድምፂ فدنا ዋሕደ أنت እሞ نعير ደኣኸበኒ ኮይኑ عندي دعيني 4 ساعات يوني ሕጂ لا تنبر أنا وريد ሕጂ أنا زلوت الناتي ساعات 247 ساعات ينزلوا ኣነ እውን ኣብ ጥቓ ኸይድኮ 280 واي أتي 5 ገይሮምዎ قال إني معاري زين سبسكرايب ምን نات እየ رايك መፅያ يوتيوب وصلت جواري ዘይወግሐላ وي ሙናየ منيتي معاري دليل كتاب مناي ترك ሓሳድ عادي ዋይ يبلي عادي يبلي في المنحكي بقولنا في أيه وي ዘይደቀስኪ مناي معاري سعادة سام وي منيتي مع سلامة صح زيادة أيه كمي كمناي معاري ሰላምኪ ጣዕሙ ሙናየ ማዕረ ሰላምኪ ብዙሕ ይበለና ቀሪቡ حلال إن خمسة أزبل كمي جيك أحمد قفن እሞ ኦነት ወልፊ ሕዘካ ፍቕሪ ሕዘካ ነት ከምዚ ለሚድካ ከዓ ዝኾነ ድሓን جانا ተሪአና أي እሞ أنا سحز ودي أسرح وي ኣብኡ قالني ይፀቢ معرفة سكاب حيز خاني زي ودي أسرح كتري حدك اسمها لدي وي ከምዚ منايا ኸማና معاري ትኸውን منايا نافي እዚ ኸማና ትኸውን بونك منايا معاري تناتي شيرس زي كفتلي قالني هاي كفتن برشير جورال كنا راسي كاوس انت رأخو بس شير زي كفتلي مالتنا نامس ሸር ማለት كفتلي من نقوه شير جورال كي قالني نايتو بالشير زي كفتلي تراي نايصخ يخفيت الليل برنايس الشير جبري تخفت الليل ኮሚኒቲ أمم. ኣብቲ ኮሚኒቲ ድዩ هو ሰዋይ ስራሐይ እማ ኩሉ ግዜ ኩራ እዩ ኩራ عطو من عيه لما عند نسخدي كدمر مشي خنس ولا ماني دمر مشيني ወይ ክሳይ ክድምረክ ከሎ ደምራነ ትብል እየን إيه ባሪ ክድምረክ ከሎ وجين أنا بعدي سي أي صحافة اللي ندحر مصيو بلني حيزس مجمراتي دمرني روح من دي بعدي مصيني بعدي هدمرني نمبر من دعم هدمرني سوز بالي نورنا كاو من يزبل نورا شو مدير لنا أنس أي دمر كخي فكر واي أنا خعمل مناية خمل تفاسي حالي ثمالتي مناية وي مناية معري كمي أتي قالي كون ودي يبلني وي متحوي معري دعيت هاي خامنات مثل زلخ كيل كنا لما أنت سمعية ترى منا حفتي صح يا ختمت مالتي بل أنا خان سموسي ገይረም لنا منا حفتي تدخل كلمة اللي زلنا نعرفه ምክንያቱ وي منا ከየልዕሎት ናቱ ተን ካልኦት ንሕና ማለት ርኢና ንእሽተን ወላ ንምድምር ምሽ ንሱ ግን ድምር ድምር ስለ ዘብሎ ሒዝዎ ይኸድ በቃ ብቀዳማይ ከምኡ ገይርኒ بالي ብስረይ لما ሂሳቤት እንደምረናኒ ሒዝዎ ኸይዱ ዋላ ስናከል من كإذا نورد أتودي من إذا نورد قالي حدا تجري زول نيرو ብዙሕ እዩ ዝነበረ ሓንቲ ኸሊል ድያት ነይራ መድሃኒት እኮ ሓደ ብዙሕ እዮም ነይሮም ኣለዉ ሎማዓንቲ ሓጥረሽ ክሰጥ ነኖ ከምዚ ባ ዝመፀኪ ኣምሓረ ኣለዋ ዋይ ይመፃ እየን ዝሮ ዝሮ ድሓኒ ኣረ ንሳተንስ ተነመሓረስ ማለት እዩ ክነግረኪ ውይ ተኸይዲት ውይ መድሃኒት እየመጣች መድሃኒት ያደርግልን መድሃኒት የመጣች ደምሯት በእናታችሁ በጣም ጥሩ ጥሩ ልጅ ደግ ሰው ናት። አረ በእናታችሁ ደምሯት ብላ ክመኒ ወይ አንተ ከምዚ ዝበለ ሰብሰ ዘይፈልጠኻስ ከምዚ ኢለን ቅንዕቲ ድያ ዝብል ሓስከመ እዩ ነርክ ንስኻዓን ፍርሓት ይሕድረ ዝቦለት ናይ ማነየ ልውህን እንዳይሕድረ ዝክበልካ ወይ ደግ በጣም ሽሙኒተ ላይክ ወርለይ ሰብስክራይብ ወርለይ ተሽም አይሽ በእናታችሁ ስታሳዝን ደምሯት በእናታችሁ ለመድኃኒት እየደምሯት ብላ ክመኒ ወይ ላይክ እንጀነጃዊ ጠቃምና ለንትና አየ ዘመ ክሳይድ አና ወሰድኩ ያሕስርና እንጀነጃዊ ሓቀ ባድ ወንድነሽያ እንጆ ነጅያ አከዳን አንስተዓተ ሰስሓን أو منى أبي خذ لخي جدا لا مني تيدا
ولا أنا جدا ولا خير يسرح أنت إن أنا حر سرح ذي اللي شالي ده يلين ولا سنطان ضي معتيتي كفيلنا كوفي شنك توحي نابونا توحي زي دي كلا أينا الكوا نيل عنده ده يا أخي نوع ما البرهان قلا أي رخوان وهي برهان اللي شلا مسكينة تقدر رحيا معتيتي ولا سيستر كديا زي ولا صار أخي سيدنا يباني أنا تقدس ممكن إنه مشات كيراني عشان كنت ميتين كرشي دابير بمسكن يهو ما من هنيتي مهنياتو بقى كاو كوفسي يحش بحركة قاشا كاو يا كوفي فعال حيش مجبية فوقيه ولا من أريد عنه وابعلها تتصل ميلا يا ويلك ولا كده مقولة معري قاشا خاينة مجيء لهم بشكوتي يا زراحة أو بشكوت عيد فطور نسخة مع ريتعن انت هلا أتنون الناقش سان داوشان جزي يعني المسام برد في ذات شرب ويسر حني لا عسرت سايبة لي يا تلتنش بني تني وقت جزايلة وي عسرت يعني روعة ديت استخدم عسرت روعة دينا عسرت غلتني هاي لأن عسرت غلتني هاي لا تن لكن عسرت غلتك عروعة توسخنا إنه هاي سخن دي خانا لا تكين إيه ما هو عتي قوي أمستي هاتي من هاني تاي هين ما هو أقاشا مستنى عرفت شو مني خلالي معري هالو هالين هالين أجامير أملاح مس كلها ميهون منيتي معري بزغانه منايا مع عريس فتوكي سيتي دحان كم زي مليا حوري يوم تقلي تبلن مو وعلى سريحة لا باشا ربي لو أعلم دحر أنا تتخيلني خلاص شي وهي ما تصدقني من دقنو ما قهنو ينزع صواني لا تصمم ملحة أي قالني قاشا تخيل تصمم ما أخذني لقى حنا خفيلنا نعتنا كيد فزراي فوزحواني لأنها حفتان كدر هواين وأقا خليش تندخ إلى دحان مسخي بزحكو في لك حقي وهم انت ري قبر الله نيرا يتلو الدنيا تفرجتو عن نيرا عد كاتما سلت وانا تجازانا ماني جنوي تخيل دحاوجا خني هندي أتفل هندي تايلهم زغورون نيرا يمسلكي أصنع ديولو حوالي صنعي لأنا جزع عسي تلوجني في الرجماني كاو مجارجة زي جور كل انت عارف دقيتها هايلو يوم بترسل زخانة يوم طلع عصوب بلما دكتورة معهم تقبلهم تاديهم زغور مسلكي دويلهم بتبيترو خاينا من في الرجمالتي مش هتنتهايم بدقو خاين كل نجار هاترين وشتي ندقي قطرة تقلن ليه قطرة تخاينها عاني بوش تخاين كان دقي ترئي مالتي تجرح الناس كم يوم زغور نيرو قانق أسد حنايا بحتصير كتملس يا ذي تخيل بر كل نجار يسمع دحان قام بركوس راح كون حنتي نتفقي لنجن إيش تنجن تام قاشا خن كدارها وخا كله تام منايين هتدهر دومينيتي منايا معارني الله حلالي ترى دي تجاوز قدام أحلى صح عدي بقى قدم مستعد ما أحلى بان عدي سعدي زعفاي عدي بأينا من قدي بهالليلة لك كسكس كسكس لمها بليا سعدي زعفاي عدي أي بأينا من قدي سعدي حقهم زعفاي عدي بأينا من قدي ويكعنى سعدي سلسة أرشدة زعفاي قلا زونير عدي درفي حبرنا أنا من قدي صايح حفتيك عنيرو تايو نسعد موت يوم تتحيزون كيدا متي تايو جنور هيد حنان ديوت سعدي صمد راشي أصنع عدي وزيد قبل ما نحاويك زمان جمال شيطان موت يوم سي متعمل سعفة هيد حنان ديوت سعدي كيف كاشيك أصنع عدي كافي عطي ماني هيد وحاوي حنان ديوت سعدي صمد جمال صمد راشي كان عدي هيد حنان ديوت سعدي أجمل كاشي كاسنا عدي بهاي قولكنا ويفتحي لنا توريزم حق أي ملسو أوه حيز هم يبو هذا النيرم عرب سوي تحيلك تاني عدنا بها
بحلاش كتعن طعم غني يعني اللي بس تيجا ليلة قشطة كان عليك كيدان إيو بس راتي سرح يود أسن لقيتي كأنا كيف تعلنا أنا بعلم مالتي بعد كيد اللي نبقى أنا عطمهن كيدنا مني نبقى بس ريك أسرح يود أسن برالي يلا بلا من أيام عريس فتوى كلمة سيما زغال إني ما عارف عندي حد قصة كي لك قصة دي قصة عني نعنا نم صح تقع يلا خوانا مطعم ويلي اشتغلت إلى أيام يا بزغان وقع سكوت ود ولا خجعة كلمة بدحي هذا القصة يلا عصوي ممكنة لازم غير رفاني مني تفتح مصر تنحملي ساعد في أحمد أمم. كنت ساعة تنم لأين واي وريدة لانيت إيه. منيناتي منيناتي أنت مراني ترى من طليل كوريدك الله عنده منيناتي معي أن طالعة أتطفي إنا فأكأله مناناتي فهم تفكيرنا نعلل إنا نسعد نقرس شي مرهانتي نعنين دا تقم من إشتن نعلل شعو راح بطبق جنا نعلل مدي وأرى بارتو لا كوسايو بارتو لا مرهانتي دا علاني روع قد الكرا كل 9 ملامة نحن مالتيه روع قد انت تكبر حاجة من طيل كويس كي مدوا معاري الله وإياك كبرتي مناي مكرتي عسى بالي صباح أتوين جزاك كلمة أمو أو كنجم روكا لا يكفى لما أبقى زي مناي معاري دولت كامل هانيتي
ይደርፊ ካልእ እውን ነይሩ ብዛዕባ ጻዕዳ መኪና ዶ 3 ቅርሺ ዶ ገለ እንዳበሉ ሙናይስ መዓዝ ተኣትዩ ማለት እዩ ኣብቲ ስራሕ ወይ ገለ ዘይርኤክ እንዳኾንኩ እኮ እዩ ኣይጠፍኢ ማዓረይ ዩቲብ እንዳሃለየ ማፊ ምጥፋእ ዋይ ደጊም ዳ ኣይነጣፍአኒና እኮ እግዚአብሔር ይመስገን ድሓር ከዓ ፍቅሪ ሓዲርና እዩ ማለት ናይቲ ዩቲብ ዘይኮነስ ናይቲ ሰብ ከምዚ ሙናይ መድሃኒተይ ክያረይ ብስረይ ፀጊተይ ንበሃሉ ፍቅሪ ይሓድረካ ቀምሲ ኣሕዋትካ እሞ እሺ መድዋይ ልውጠይ ነጋ ከእተይ እዩ ምስ ፍቕዓት ኣምላክ ከእተይ ማለት እዩ ሙናይ እሺ መድዋይ ልውጠይ ናጋ ከእቲ እዩ ልውጠይ ናጋ ከኣቲ እዩ ምስ ፍቕዓት ኣምላክ መድሃኒት ዘይራያ ማለት እዩ በቃ እማ ነጋ ያጋነነ ሰናይነት ፍቅር እሺ ሙናይ ማዕረይ ኣነ እውን ክዓጽ እኮ ሕጂ በቃ ወዲ'የ ናብ ፀጋ ክንከይድና ሕጂ ማለት እሺ ጓልና ማዕረይ እግዚአብሔር የኽብረለይ ከዓ ብጣዕሚ ከዓ ዘመስግነኪ ሙናይ ኣብ ኩሉ ምሳይ ስለ ፀናሕኺ ኣንየለይ እሺ ሙናይ ሰዓት ክንደይ ኢኺ ሰዓቲ ተዳልየ ክጸንሕ ብዛዕባ እንታይ ብዛዕባ ናይ ስዕሊ መድሃኒተይ ኣለኹ እንደ ደቂ ዓበይቲ ምን ኣሎ ሓደ ሙና ወይ ከዓ መድሃኒት ከኣለ ሓድሽ ሰብ ላይክ ኣይትረስዑ እንተ ሰዓት ትመልአለይ ደልየኩ መድሃኒት 10 ደቂቓ ቅረብ መድሃኒት ዳንሽ ንዕሞ ሽዑ ከይዳ እያ ግዲ በቃ በልዕ ፀብሒ ቅርሲ ሓፍተይ ቻው እሺ መድሃኒተይ እሺ ቻው በል ብሩኽ ፃንሒት ኣብ ዳ ፀጊ ይረኽበና 10 ደቂቓ ቀርያ ሂድናይ ግን ንስኻ ክንደሓን መፅየ
آمين.